ብሰሃራ ድጠፍአ ሓወይ ኣለን፣ ድሰግር ኣለን። ኩሉ ኣብ ገዛ እዩ ደሎ። እቲ ኣንፈት ሕጂ ከመይ ገይረ እየ ኣነ ንሕዋተይ ክጸርፎ? እዚ ሰብ እዚ ኣዝዩ ድንጉር ድሉዥናል ሰብ እዩ ወይ ከዓ ቀጣፍን መደናገርን። ብዙሓት ጌጋታት ወይ ከዓ ስሕተታት ትዛረብ ከም ዘለኻ እዩ ኣነ ዝርደእኒ ዘሎ ማለት እዩ። እቲ ዝኣምነሉ ጽምዶ መሬት ትግራይ እዚአን ነይረን። እተን ዝነበራ መሬት፣ እታ መሬት ትግራይ ወፂና ኣለና። እምበር ንዓኻትኩም ኣይጸልኣኩምን እየ ኣነ። እንታይ ጌርኩምኒ? ኣብ ኤርትራ ኣይጠዓመናን ኢልኩም ለውጢ ትሓቱ ኣለኹም፣ ጽቡቕ ኣለኹም። ሽዑ ደኣ እሞ እንታይ ኮይንካ ዘይተጸንበርካዮ? ወግሐ ጸብሐ ሚድያ እንዳወፁ 1 ሚልዮን ህዝቢ ተወዲኡ፣ ድሕሪ ሕዚ ኲናት ኣይንደልን። ኣነ ሕጂ ብጣዕሚ እዩ በቃ ፍልይ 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 ኢሎም ክረኣዩ ዝደልዩ። ንሕና እኮ ኣብ ጽድቂ ኢና ነርና ዝብል ማለት እዩ። ውግእ ኣይንደልን ዝብሉ ዘለዉ ንኣይ ዝርድእኒ ዘሎ ህዝቢ ትግራይ ተሳዒርካ ንበር እዩ። ንሕና ብቅዱሳን ኣይኮናን ተኸቢብና ዘለና። አሁንም ደግሞ ሌላ ነኝ። ምክንያቱም የትላንት መንገድ የጥፋት መንገድ ስለሆነ፣ ህዝቤን ያላዳናልኝ መንገድ ስለሆነ። ፈልጥየ እንዲኺ ዝኹለይ እንትሰርሕ እንተሎ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚአብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ቅድሚ ምስጋረይ ሓደ ለበዋ ኣለኒ። ኩሉ ግዜ ዝላበወኩም እዩ። ሓደሽቲ ኮይንኩም ነዚ ቻነል እዚ ሳብስክራይብ፣ ላይክ፣ ካመንት፣ ሼር ብምግባር ናብ ካልኦት ክተባጽሑለይ ብምባል እዩ ማለት እዩ። እንድሕር ዳ ነባራት ኮይንኩም ድማ ናብ ዝተፈለየ ርእይቶ ነንብበሉ ሰዓት ሓሊፍና ኣለና። እሺ። ሽደን ሪኣክትስ ዋን ባዕለይ እንድየ እዚ። Just click the subscribe button. Just click. Please. Guys, just click እያ እዚኣ ማለት እዩ። ሓራይ። ጣዕመ ሃብተ ኪዋን ኪው፣ ኣታ ሽደን፣ እቲ ሽምካን ትግርኛኻን ናይ ኤርትራ ይጥዕም። እወ፣ ሽደን ሰሎሙን ኣላ፣ ሽደን ኣላ፣ ከም ዘላታ ማለት እዩ። ግን ኣጋጣሚ ኮይኑ ኣነ ኤርትራዊ ኣይኮንኩን። ትግርኛይ ግን ላህጃ ምናልባት፣ ዋ፣ ቀረባ እንድየ ነይረ። ወየ ደኣ እየ እንታ ሎሚ ግዜ ሓሚቑ እምበር ማለት እዩ። ኣብ ትግራይ ከባቢ፣ ከባቢ ሽረ፣ ሰሜናዊ ምዕራብ ማለት እዩ፣ ኖርዝ ዌስት እየ ተወሊደ ዓብየ። ብዙሓት ከኣ ብስነ ጥበባውያን ገለገለ ምስ ኤርትራውያን እውን እንዳተራኸብና ገለ ስለ ዝዓበና ኣብቲ ከባቢ ኣብቲ ጎደቦታት ብምሉእ ማለት እዩ ክሳብ ሸራሮ ክሳብ ሸሸቢት ኩሉ ከይደ ስለ ዝኾንኩ ማለት እዩ ናይ ትግርኛ ላህጃ ብዝተወሰነ መጠን ንኸጽንዕ ፈተነ ገብር ነይረ እየ። ተኾነ ግን ትግራዋይ እየ ክብለካ ኢለ እየ ማለት እዩ። ጽቡቕ ስለ ዘቕረብካኒ እዩ። በረከት በየነ ኣጆኻ በርትዕ ኢሉኒ ኣሎ ማለት እዩ። በረከት የቐንየለይ። በረከት ላይክ ላይክ ስለ ዝገበርካለይ እውን ብጣዕሚ ብጣዕሚ እየ ዘመስግን ቤኪ ሓወይ ማለት እዩ። ጣዕመ ዮሃንስ እዩ። Hi, I know your program is reacting people's opinions or ideas, but you are better than that. The reason I say that is you are very talented and intelligent person, and I would like to see you on other big channels or platforms to discuss about a lot of issues and a lot of people can get a lot of education and information. My point is, you can influence a lot. Thanks for your wise advice. ኢሉኒ ኣሎ ማለት እዩ። ጣዕመ ዮሃንስ። Yes, you are right. Your point of view is appreciative and it's a kind of welcoming comment which suggests that I should have participated in another programs which are better than this what I'm doing right now. So I will do it for the future. Promise. This is being in the middle of doing something right now. I'm doing it, so I will be happy to accept your kind of suggestion or piece of advice. So I will entertain that. I will join such a beautiful program for the future. I will prepare it. So you will be commenting again and again and will be participating in that future program. Definitely, I have accepted your point of view. In the future, I'm looking forward to have persons who wanted or who are volunteer to join in my program and discuss about big issues, big and hot issues which are circulating around us, and we will contribute a lot. So thank you again much indeed for your patience to write such an inspiring and beautiful comment. That's wonderful to hear. ናብ ናይ ሎማዓንቲ ፕሮግራም ከኣ ሒዘኩም ክሰግር እየ ማለት እዩ። ንቐጽል ኢና። ናብ ናይ ሎማዓንቲ ፕሮግራም እውን ብጣዕሚ ደስ ደስ ዝብሉ ቪድዮታት ኣለዉ። Let's go. Welcome to Shidden Reacts One. እሞ በይተ እያ ሓላለይ ክንብል ኢና። በይተ እያ ሓላለይ፣ በይተ እያ። ኣበይ ዳኒ ዝለኣኹኻ ስጋ? ኧረ ባባየ፣ ስጋ ብጣዕሚ ኸቢሩ። ክንደይ ድዮም ኢሎምኻ? 1200 ንኪሎ። በስመ ኣብ ወልድ መንፈስ ቅዱስ። በስመ ኣብ ንስጋ? ወልድ መንፈስ ቅዱስ። እዋናት ከምዚ ናይ ዘመን። ኣታ እንታይ ዓይነት ክፉእ ዘመን ኢና በፂሕና ኣታ። ንስጋ እስከ 1200። 1200 እምበር ከሎ ኣብ ዓድና 1200። ኦሆ፣ እንታይ ጽቡቕ እዩ ዘሎ። እንታይ ጥዑይ ዘመን ነይሩ ኮይኑ እዩ፣ ቅዱሳት። ዋ፣ ኣንታ ዘባ ረኺብካ ዲኻ ትዛረብ ዘለኻ? ኣብቲ ናህና ዘመን ኮ ጤል ክንደይ ትሸየጥ ነይራ? 1 ቅርሺ። ቆርበት ጤልከ 2 ቅርሺ። ኣንታ ባባ፣ እዚ ደኣ መዓሻ ዘመን ኮ እዩ። ካብኡ ኸኣ ስለ ስጋ እኮ ኢና ዋጊዕና። ኣንታ ወ ስለ ስጋ ነውግዕ ኣለና። ኣታ ኣብቲ ናህና ዘመን እኮ ናይ ጤል ስጋ ሕሳር ነይሩ፣ ናይ ከፍቲ ስጋ ሕሳር ነይሩ፣ ናይ በጊዕ ስጋ ሕሳር ነይሩ፣ ናይ ደርሆ ስጋ ሕሳር ነይሩ። ኣንታ ብቱኽ ደጓል፣ እ? ኣብዚ ናትኩም ዘመንሲ ናይ እንታይ ስጋ ናይ ሕሳር እስከ ንገረኒ። ግብረ ስጋ። ቦሎ፣ ቦሎ፣ እዚ መባላሸዊ፣ እ? መፅረፍ ዓሌት ግብረ ስጋ፣ ግብረ ስጋ ብግዜና ሕሳር እዩ በለ። ስጋ፣ ኦኬ፣ ስጋ ምስ ምትሓሰለ ዘሎ ድያ ኣንታ ስዲ ባዕለገ እያ፣ ባዕለገ። እሺ፣ ሃለቃ ቀጣፊ እዩ ዝብል ዘረባ እዩ ኣምፂኡ ዘሎ ዳን ወዲ መምህር ማለት እዩ። እስኪ ንስማዕ። ሓቀኛ ክኸውን ኣሎ። ኣብ ሓቂ ትደኣምነሉ መትከል ረጊፁ ክኸይድ ኣሎ። ክልተ ኣብቲ ኔርካ ኣብቲ ግልብጥብጥ ምባልሲ ዋላ ክብሪ ከማን ኣይህበካን እዩ። ዝኾነ ኮይኑ ግን ሰብ ክፈልጦ ደሎ ዝኾነ ንክብሩ እዩ ዝነብር። ኣነ ንክብረ ኢለ እየ ዝነብር፣ ንገንዘብ ኢለ ኣይነብርን። ሕጂ ብሰሃራ ድሞተ ሓወይ ኣለኒ፣ ብሰሃራ ድጠፍአ ሓወይ ኣለኒ፣ ድሰግር ኣለኒ። ኩሉ ኣብ ገዛ እዩ ደሎ። እቲ ኣንፈት ሕጂ ኣብ ገዛናስ ኣጓኒፍኒ እዩ ሽግር። ከመይ ገይረ ኣነ ንኣሕዋተይ ክፀርፎ? ክፀርፎም ኣይክእልን ኣሕዋተይ። ሕጂ ሓንሳብ እሞ እስኪ ሓንሳብ ክንሰምዕ ኢና እሞ ዋላ ንሕና እውን ክንግረም ኢና እምበር፣ እስኪ ዳኒ ትብሎ ነገር ኣለካ መስለኒ ኣብዚ ጉዳይ። እዚ ነገር ክንርድኦ ንፈትን። ኢሳያስ ሃለቃ ሓዉ ብሰሃራ ሞይቱ እናሃለወ ብኢሳያስ ኣፈወርቂ ሕቂቕ ይብል እንተሎ፣ ወይ ከዓ ሓዉ ብሰሃራ ምጥፍኡ ከም ተራ ነገር ተቐቢልዎ እናኸደ እንከሎ፣ ንኣሕዋተይ ክፀርፎም ኣይክእልን የብለና እንተሎ፣ እዚ ሰብ እዚ ኣዝዩ ድንጉር ዲሉዥናል ሰብ እዩ፣ ወይ ከዓ ቀጣፍን መደናገርን እዩ። ብርግጽ ከኣ ድንጉር ኣይመስለንን። ቁሩብ ከቲ ምስሉይነት ይረኣየኒ። ንኣሕዋተይ ክጸርፎም ኣይክእልን። ሓውኻ እኮ ኣብ ሰሃራ እዩ ሞይቱ። ሓውኻ ኣብ ሰሃራ ኣጥፊእኻ ክትድግፍ ዘይሓፈርካ ሰብ፣ ኣሕዋትካ ካብ ምጽራፍ ክትቁጠብ ትኽእል ኢኻ ኢልና ንሓስብ ደልየና ኣለኻ? ሓራይ፣ ኣነ እውን ከምኡ ተረዲእኒ ማለት እዩ። ሓወይ ሞይቱ፣ ተሰዲደ፣ ንባዕሉ እውን ተሰዲዱ፣ መዋፅኦ ከቢዱኒ፣ ክፃረፍ ግን ኣይደልን እየ። ክፃረፍ ኣይደልን እየ፣ ተፃረፍ ኣይብለካን እየ ኣነ። ማለት ምፅራፍን ምቅዋምን፣ ምፅራፍን ብመትከል ኢኻ ወይ ከዓ መትከል ሃልዩካ ንሓደ እንታይ እዩ ዝበሃል ዝኾነ ሰብ ክትቃወሞ ወይ ከዓ ሓሳቡ ዘይክትሰማማዕ ምኽኣልን በቦይኖም እዮም። ከይተፃረፍካ ሓሳብካ ምቕራብ ይከኣል ስለ ዝኾነ ማለት እዩ። ተኾነ ግን ሕጂ እውን ብዙሓት ጌጋታት ወይ ከዓ ስሕተታት ትዛረብ ከም ዘለኻ እዩ ኣነ ዝርደእኒ ዘሎ ማለት እዩ። ሓወይ ከምዚ ኢሉ ጠፊኡኒ ግን ክፃረፍ ኣይደልን እየ። ከምዚ ኢሉ ሞይቱ ግን ክገብር ኣይደልን እየ። ማለት እዚስ ንእሽተለይ ፓራዶክስ ኣይኮነን ተካይዳኻ? ኣነ ግልብጥ ኢሉ እዩ ተራእዩኒ። እስኪ እዚ እንታይ እዩ? ብግብሪ ለውጢ ብግብሪ፣ ብግብሪ ለውጢ ብግብሪ፣ ኣየ ለውጢ ብግብሪ። ኢሳያስ ሃለቃ ነገራት ተረዲእዎ ዘይኮነ ለውጢ ትብል ሓንቲ ጠርባሽ ዘረባ ሒዙ መጺኡ ሸፋጥን ቀጣፍን ስለ ዝኾነ እዩ። ሕጂ ኢሳያስ ሃለቃ እንታይ ዓይነት ሰብ እዩ ናብ ዝብል ነዊሕ ሓሸውዮ ክወስደኩም ኣይደለን እንደ። ኣብዘን ዝሓለፈ ዓመታት ግን ሃለቃ ኣብቲ ዶባት ከይዱ ብረት ሒዙ ክሰኣልን ኲናት ከወዓውዕን የሕሊፎ። እቲ ሕጂ ክንሓቶ ዘለና ሕቶ ከኣ እንታይ እዩ? እዚ ብሞት ሓዉ ጉህዩ ብዛዕባ ለውጢ ዘይሓሰበ ወይ ከኣ ብምረት ህዝቢ ኤርትራ ኣስቆንቂኑ ለውጢ ዘይተመነየ ኢሳያስ ሃለቃ እንታይ እዩ ረኺብዎ ሕጂ ለውጢ ዝብለና ዘሎ? ሓራይ፣ ለውጢ ዝብለና ዘሎ ለውጢ ብግብሪ እዩ ዝብለና ዘሎ። ሕጂ ከኣ ብግብሪ እንታይ እዩ ተለዊጡ ማለት እዩ? ንደሓር ተመሊሰ ብግብሪ ክርደእኒ ንእሽለይ ቀሪቡ እንተነይሩ ከም ዘይርደእኒ ከረጋግጸልኩም እየ ተለዊጠ እየ ዝብል ተዘይኮይኑ ኣብዚ ፍሉይ ዓይነት ዘረባ የለን ማለት እዩ። ነንሓንሳብ ከምዚ ኢለ እኮ እየ ወፅየ ጠፊኤ፣ ከምዚ ኢለ እኮ እየ ክሕዙኒ ኢሎም ነይሮም ገለ ስኢልካ ዘይኮነ ህልወሳታት ማለት እዩ። ናይዚ በቃ ከም ናይዚ ዝበለ ኣብ ማእኸል ዝተረፈ ማለት እዩ። ከምዚ ልክዕ እንዳኸደ እንተሎ ዝወግሖ ዝብኢ ዝበሃል ከምኡ እዩ ወጊሕዎ ዘሎ። ግደፍዎ ያኺ። መልሲ ንኣወል። እጾም ደድሕሪት ኣይምለስን ግን ርትዓዊ ይኹን። መጀመርያ ካብ መሬት ትግራይ ሙሉእ ብሙሉእ ውፁ። ተን ዘከራኽራ እውን ሰራዊት ናይ ክልቴናስ ኣብ ሓደ ዳስ ተራኺቦም እንዲ ዝብለና ዘሎ፣ ኣብ ቀብሪ ናይዙ ወዲ ናይቲ ዝቐተልዎ ኣብኣ ተረኺቦም እንዲ ዝብለና ዘሎ። ፅቡቕ፣ ናይ ክልቲኡ ሰራዊት ከምኡ እንተተራኺቦም ናይ ክልቲኡ ሰራዊት ተሓዋዊሮም የመሓድርወን ተን ዘከራኽራ። ንስኹም ግን ውፁ፣ ካብ መሬት ትግራይ ሙሉእ ብሙሉእ ውፁ። ማለት ከድንቕ እንተይኮነስ ግዴታኹም እዩ። እቲ ዝወፀት ንምንታይ ዘይተድንቕ? እንታይ ኢለ ዘድንቕ? መሬተይ ወሪርካ ሒዝካስ ከድንቕ? ከምኡ ዝበሃል ነገር የለን። ስቕ ኢሉ ተልመስመስ ዝበለ ተልፈስፈሰ ፅምዶ ኣነ ኣይኣምነሉ ንብለካ ኣሎ። ኣይኣምነሉ። እቲ ዝኣምነሉ ፅምዶ መሬት ትግራይ እዚአን ነይረን። ተን ዝነበራ መሬት፣ እታ መሬት ትግራይ ወፂና ኣለና። እታ ተከራኽር ናይ ሓባር ኣቕሚጥና ኣለና። ታሕታይ ብባድመ ይኹን ብላዕላይ ብጾረና ናይ ሓባር ሰራዊት ከመሓድራ ብኮማንድ ፖስት ሰሪሕና ኣለና። እዚኣ ጌርና ፈቲሕና ኣለና። ሕጂ ርትዓዊ ዝኾነ ጽምዶ ከመይ ንግበሮ? ናብ መሬት ከመይ ጌርና ነውርዶ? ናብ ሰነድ ከመይ ጌርና ነውርዶ እዩ ዝበሃል። ተራ ዝኾነ ጸወታ ከምኡ እዩ። ኣነ ተን ዘለዋ ምዕባለታት እውን ፈልጠን እንዲ፣ ተን ዘቕርበን ይቕርበን እዩ። ንእሽተይ ፍሒትልና ኣለና እሞ ድንቐና ግን ኣይቅበሎን። ፍሒት እንተይኮነስ ሙሉእ ብሙሉእ ውጻእ። ሕጂ ዝተረድኦም ድሒሮም ካብ ዝመፁ ዌልካም። ዋላ ውዒልኩም ዋላ ቀኒኹም ንዕስኪ ደሓና ብዘየገድስ ቀኒኹም ኢኹም ትመፁ ዘለኹም። እንታይ እሞ ክንብለኩም፣ ድሒሩ ዝመፅእ ሰብ ኢና ብጣዕሚ ንሕና እውን ንግረም ዘለና ማለት እዩ። ኣበይ ደኣ ቀኒኻ ወደይ፣ ኣበይ ደኣ ነርኪ ሎሚ ኢሉ ደራፊ ማለት እዩ። ቀዲመ እኮ ተዛሪበኩም፣ ይወፀ ኣይኮነን ዘሎ፣ ርትዓዊ ኣይኮነን ዘሎ፣ ኣካይድኡ ይባላሸዎ እዩ ዘሎ፣ እቲ ሰብኣይ ይሓምም እዩ ዘሎ፣ ኣባህሉን ዋዕሉ ጥዑይ ኣይኮነን፣ ኣብ ዓድና መፂኡ እውን ይፃረፍ። ክንከሓሓስ ኢና ንፃመድ ዘለና ይብለካ። እቲ ሓደ ነቲ ሓደ ዝጎድኦ ናይ ቅድሚ ሕጂ እሞ ግደፍዎ፣ ንሱ እያ ተፃባፂብናሲ ንበዚ ሕጂ ዝመፅእ ዘሎስ ክነቕሪ ኢና እኮ ኢና ንበሃል ዘለና። እቲ ዝሓለፈ እውን ምፅብፃብ ክብለኩም ከለኹ ብዓይኒ ፍትሒ፣ ብዓይኒ ይቅርታ፣ ብዓይኒ ካሕሳ ገለ ኩሉ ወዲእናስ ካሊእ ንበዚ ሕጂ ግን ዝፍጠር ዋ ብስሩ ዝኾነ ይኹን ነገርስ የለን ኢልና ኢና ንብገስ ዘለና እኮ ኢና ንብል ዘለና። ተረዳድኡ ኣለኹም ዲኹም ሓቀይ ዶ? ተዘይኮይኑ ግን ከምቲ ንሱ ዝብሎ ዘሎ ህልወሳ ዝተመልኦ ወይ ከዓ ስቕ ኢልካ ነንሓንሳብ ደስ ትብለካ ተሎ ክፃረፍ እየ፣ ደስ ትብለካ ተሎ ከዓ ክንእደኩም እየ ገለገለ እዚ ዓይነት ናይ ኣወል ስዒድ ዘረባ ኣሚንካ፣ ኣነ ናይ ኣወል ስዒድ ዘረባ ምእማን ማይ ምሕቋር መሲሉ ይስምዓኒ። እንታይ ሒዝካ እንታይ ትገድፍ? ማይ እኮ ፃባ ከም ዘይወፆ ርግፀኛ ኮይንካ፣ ጠስሚ ከም ዘይወፆ ርግፀኛ ኮይንካ ኣይትሓቁንን ኢኻ። ግን ናይ ኣወል ስዒድ ዘረባ ትሓቁኑ ትውዕሉ ከዓ ከምኡ ኢኹም። እስኪ ተለዊጠ እየ እዩ ዝብለና ዘሎ ቴዲ። እስኪ ተተለዊጥካ ደኣ ንገረና። ካብ ኪሮስ ዝመርሓኩም ቃልሲ ግደፍዎ። በቃ ሓቀኛ ዘረባ እየ ዝዛረበኩም ዘሎ። እምበር ንዓኻትኩም ኣይፀልኣኩምን እየ ኣነ። እንታይ ጌርኩምኒ? ኣብ ኤርትራ ኣይጠዓመናን ኢልኩም ለውጢ ትሓቱ ኣለኹም። ፅቡቕ ኣለኹም። ጥዑም እኮ የለን ኣብ ኤርትራ። እዚ እኮ ምሳኹም ኣለኹ። ግን ምስ መን ኢኹም ዘለኹም ግን ኣይፈለጥኩምን እዩ እቲ ዘረባይ። መቓልስቲ ይፈለጥኩምን። ሓራይ እንድሕር መቓልስቲ ዘይፈለጡ ኮይኖም ግን ሕጂ እንድዮም መቓልስቲ ዘይፈለጡ ዘለዉ። ቅድሚ ሕጂ ግን መቓልስቲ ፈሊጦም ይቃለሱ እንድዮም ነይሮም። ሽዑ ደኣ እሞ እንታይ ኮይንካ ዘይተፀንበርካዮም? ሓቅኻ እንድሕር ኮይንካ ማለት ሓቂ እየ ዝዛረብ ዘለኹ። ተረዲእካ እዩ። ለውጢ ከም ዘድሊ ፈሊጥካ ኢኻ። ለውጢ ከም ዘድሊ እንተፈሊጥካ እንታይ ኮይንካ ደኣ ንለውጢ ዘይበልካ ደኣ? እዚኣ ሕጂ ሸፈጥ ራእይዋ ኣብዚኣ ማለት። ብቐሊሉ ኸ እያ ማለት እዚኣ መን በጊዕ መን ገለ ኢሉ ታፍላ ድዩ ንመን ሽሙ? መቓልስቲ ዘይብልካስ ምስ መን ትቃለስ እውን ክትፈልጥ ኣለካ። እምበር እቶም መንእሰያት ብጣዕሚ ኢኹም ተሕዝኑኒ። ብጣዕሚ ኢኹም ከብደይ ትበልዑኒ። ነቲ ትኸፍልዎ ዘለኹም ዋጋ ብጣዕሚ እዩ ዝስምዓኒ። ኣሕዋተይ ኢኹም። ምቃል ጎድነይ ኢኹም። ኣብዚ መፂኹም ስለ ትፀረፍኩምኒ ትቕይርዎ ነገር የለን። ብዛዕባ እዞም ኣብ ኢትዮጵያ ዘለዉ ኣሕዋትና ማለት እዩ። ኣብ ፖለቲካ ኩሉ ግዜ ርዱእ እዩ ወይ ኣብ ቃልሲ ረብሓን ክሳራን እዩ። እቲ ረብሓን ክሳራን ግን ኣብ ሚዛን እቲኻ 50 ፐርሰንት፣ 40 ፐርሰንት ገለመለ ኢልካ ክትግምግሞ። ኣብዛ ናይ ኢትዮጵያ ጉዳይ ግን ክሳራ ጥራይ። ምኽንያቱ ኣነ ልክዕ ከማኹም እየ። ነዚ ብኤርትራ ዘሎ ስርዓት ወላ ምስ ሸይጣን ኮንካ ክትኣልዮ ይግባእካ ንዝብል ይኣምነ እየ። ግን ምስ ኣቦኡ ንሰይጣን ኮንካ ምእላይ እዚ ሓድሽ ነገር እዩ። ሕጂ ነቲ ጉዳይ ክሳራን ምዃኑ እንዳፈለጥካ ምኻዱ እውን ንባዕሉ ነብሱ ዝኸኣለ ዓቢ ክሳራ እዩ። ክሳራን ረብሓን ኣሎ ርዱእ እዩ። እንታይ ንምባል እዩ? ኣብይ ኣሕመድ እንታይ ከም ምዃኑ ተሓሳስብኡ ፍሉጥ እዩ። ኢትዮጵያ ብሓፈሻ ኢትዮጵያ ኣብ ኤርትራ ታሪኻዊ ጠመተ ኣለዋ። እንታይ ዓይነት ጠመተ ምዃኑ ፍሉጥ እዩ። ይርድኣኒ እዩ። ሕጂ ዛረባ ናይ ህግደፍ ክትብል ትኽእል ኢኻ። ንሓንቲ ወደብ ወይ ንሓንቲ ፖርት ንሓንቲ ሃገር ዘይኮነስ ን100 ሃገር እውን ክተካርዮ ትኽእል ኢኻ። ውዕል ጌርካ ማለት እዩ። ክምንጥለካ እያ ንዝብለካ ግን እዚ ካልእ ጉዳይ እዩ። ሕጂ ንሕና ከድና ናብኡ ምስኡ ውዕል ጌርና ነታ ወደብ ከም ትሕዛ እሞ ንሕና ኸ ሃገር ከም ንሕዝ ንብል ከኣ እዚ ፎልስ እዩ። ናትካ ሓሳብ ትኽክል እዩ፣ ርእይቶኻ ትኽክል እዩ። ግን ብኸመይ እዩ ክካየድ ዘለዎ ዝብል ካሊእ መፍትሒ ኣምፂኻ ምስኣቶም ክትዘራረብ ትኽእል ኢኻ ማለት እዩ። እምበር እቲ ንስኻ ተቕርቦ ዘለኻ ሓሳብ ሕጂ ስሕተት ኣለዎ ማለት ኣይኮነን። ኣነ ዝድግፎ ሓሳብ ስለ ዝኾነ ማለት እዩ። ካብ ክንዲ ምትብባዕ፣ ኣብ ክንዲ ህዝቢ ሞራል ክገብር ምግባር፣ ነቲ ህዝቢ ሞራሉ ዝቐትል ወፍሪ ብመን? ኣብ ደገ ዘለዉ ጸላእትን ኣብ ውሽጥና ዝነበሩ ከዳዓትን። ወግሐ ጸብሐ ሚድያ እንዳወፁ 1 ሚልዮን ህዝቢ ተወዲኡ፣ ድሕሪ ሕዚ ኲናት ኣይንደልን፣ ብሰንኪ መሪሕነት ዘይምህላው ኢኻ ዝኹሉ ዋጋ ከፊልካ እኒኻ። ኩሉ ግዜ ወግሐ ጸብሐ ዘረባ። ንምንታይ እዚ ዕላማ እዚ? ምኽንያቱ ህዝቢ ትግራይ ንምንብርካኽ እዩ። ንሳቶም ዝዛረብዎ ዘለዉ ንምንብርካኽ እዩ። ንስኺ ትሰርሕዮ ንምንታይ? ንምትሳእ ዘይኮነ። ኣነ ሕጂ ብጣዕሚ በቃ ፍልይ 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 ኢሎም ክረኣዩ ዝደልዩ። ንሕና እኮ ኣብ ጽድቂ ኢና ነርና ዝብል ማለት እዩ። እወ፣ እንድሕር ደኣ ሰብ ሃፍቲ ኣሊኦም ኮይኖም ኣብ ዓድና ብኸመይ እዮም ሃፍቶም ኣኪቦም? ብኸመይ እዮም ኣኻዕቢቶም ክሕተቱ? እንድሕር ደኣ ዝሰርቁ ኣሊኦም ኮይኖም ሰሪቕኩም፣ ዝሕስዉ ተሊኦም ኮይኖም ሓሲኹም፣ ዘይበሃል እንተኢሎም ዘይበሃል ኢልኩም ክበሃሉ ክሕተቱ እንተኾይኖም፣ ንኣብነት ንስኺሲ ውረዲ ኣይኣክል እዩ እንተተባሂሉ፣ ኣረክብዎም ንመናእሰይ ተተባሂሉ እንታይ ትገብሪ ኣለኺ ክሳብ ሕጂ? ኣብኡ እንታይ እዩ እኒሄ ማለት እዩ? ህልኽ ኣእትዩኩም ዝኒሄ። እንድሕር ደኣ ናይ ብሓቂ ትሓስቡ ኮይንኩም ነቲ ዘሎ ካሊእ መንእሰይ ዘይሃብኩም እንተኾይንኩም ደኣ፣ ወይ ድማ ናይቲ መንእሰይ እዚ፣ እዚ እኮ ከይንህቦ ከምዚ ዝበለ እዩ ዘሎ ኢልኩም ተኾይንኩም ዘየውፃኹሞ እቲ ምስጢር፣ ኣይ ደሓን እሱ ግደፍዮ። እቲ ትብልዮ ዘለኺ ማለት እዩ ክሕደት እዩ በቲ ሓደ ወገኑ። ክንድዚ ሚልዮን ሞይቱ ዝብሉ ዘለዉ ንክሕስዉ ኢሎም እዮም። እምበር ኣይሞተን ክትብልና ዘለኺ፣ እሱ ኦኬ። ንሕና ግን ከም ዝሞተ ኢና ንፈልጥ ክሳብ ሕጂ። ውግእ ኣይንደልን ዝብሉ ዘለዉ ንኣይ ዝርድእኒ ዘሎ ህዝቢ ትግራይ ተሳዒርካ ንበር እዩ። ንሕና ብቅዱሳን ኣይኮናን ተኸቢብና ዘለና። ውግእ ኣይንደልን ክብሉ ከለዉ ከዓ ኣብ ዘፅነቱና እግሪ ወዲቖም እዮም። ኣበይ ኮይኖም እዮም ውግእ ኣይንደልን ዝብሉ ዘለዉ? እቶም ተፀጊዖሞም ዘለዉ ሰባት ቀርኒ ኣፍሪካ ብምልእቲ ሓቒኖማ ብዝተፈላለየ ኣጀንዳ ማለት እዩ። ምኽንያቱ ልምዓት ከምፅእ ኣይከኣሉን፣ ዲሞክራሲ ከምፅእ ኣይከኣሉን፣ ሰላም ከምፅእ ኣይከኣሉን። እቲ ህዝቢ ባዕሉ ብኸይዲ እናለለዮም፣ እናለለዮም፣ እናለለዮም ሎሚ ፓላስ ስቴት ኮይኖም እዮም። ንኣና ሕርጭ ኢሎምና ነይሮም። ንሳቶም ናይ ቤተ መንግስቲ ዝተኾርመዩ ኩርምያት ኮይኖም ኣለዉ። ኣብ ቤተ መንግስቲ ናብ ሓዊ ከም ዝኣተወ ፌስታል ኣብኣ እታ ዘለዋ ከባቢ እውን ብትኽክል ከመሓድርዋ ኣይከኣሉን። ብሰራዊት እያ ትኽበብ ዘላ፣ ብሰራዊት እያ ትሕሎ ዘላ። ነቲ ኣብ ትግራይ ዘሎ ሓይሊ ተዓጊስካዮ የመና ዝብሉ ተጋሩ እሞ ሽም ሰላም ዘልዕሉ እዞም ሰባት እዚኣቶም ዝብልዎ ዘለዉ ኲናት ተምፅእ ዝብል ምህለላ እዮም ዝምህለሉ ዘለዉ። ኲናት ተውርድ እዩ። እዚኣ ትኽክል እያ ማለት እዩ። ኣነ ናቱ ስሕተት ኣሎ። ነቶም ከምኡ ኢሉ ዝዛረቦም ዘሎ ሰባት ከዓ ነቶም ዝተጋገዩ በዓል ወይዘሮ ኬርያ ዶ ካልኦት ካልኦት ከይድካ ከምዚ ጌርካ ተዘየበልካ እናገለ ኢሎም ዝዛረቡ ዘለዉ ከዓ ትኽክል እዩ። ማለት ናብ ህዝብኻ እቲ ሕጂ ኮይንዎ ዘሎ ነገር እንዳፈለጥካ ትኽክለኛ ሰብ ክሳብ ሕጂ 3 ዓመት፣ 4 ዓመት፣ 5 ዓመት ዝብላዕ ከም ዘይብሉ እንዳፈለጡ እሞ ቆሎ እንዳበልዐ ቆሎ እውን ተረኺቡ ማይ ዘይብሉ ማይ ዘይሰተየ ብፃምእን ብመከራን እሞ ምስኡ ከዓ ብቁርን ብጥሜትን ሓሊፍዎ ብሕማምን ሕጂ እውን ብተመሳሳሊ ነቲ ናትና ዝኸውን ወንበር የለን እሞ ንዓና ዝኸውን ሹመት የብልናን እሞ ንምንታይ ሓቢርና ከይድና ዘይንወቕዖ ነቲ ህዝቢ? ካብኡ ዳሕራይ ንዓና ሹመት ክትበና። ሰብኣይሲ እግሩ ዝብኢ ሓደ ሰብኣይሲ እግሩ ይወልዐሎስ ዳሕራ እቲ ካሊእ ሰብኣይ ዓርኩ ከዓ ደቂሱ እዩ ነይሩ ብሓንሳብ። ሕጂ ኣታ እቲ ዝብኢ እንታይ እዩ ዝገብር ዘሎ ገለ ኢልዎ ሱቕ በል ሱቕ በል ሱቕ በል እግረ እዩ ዝበልዓኒ ዘሎ ኢልዎ ይበሃል። ሕጂ እንታይ እዩ እቲ ዘረባ ከምዚ ዓይነት ዘረባሲ ፍርቂ ጎንና ተበሊዕና ፍርቂ ጎንና ጠፊኡ ሞይቱስ ካሊእ በቃ ምንም ለውጢ ነምፅእ ዲና ኮይና ከመይ ዓይነት ኣተሓሳስባ እንተተሓስቡ ኢኹም ከምዚ ዓይነት ደናቁርቲ ዝኾኑ ማለት እዩ። ንስኻ ከዓ እንታይ ኢኻ ትብል ዘለኻ? ክንዋጋእ ኣለና ዘለኣለምና። በቃ ንስኻ እውን ትሕሽክርና ለሚድካዮ ማለት እዩ። ብስሩ እውን ኣነ ኣብቶም ትቃወሙ ዘለኹም ንእሽተይ ኣድህቦ ዘይነበረኒ እንዲ ሓደ ሰብ እዩ ነይሩ፣ ይበልፀኩም እዩ ነይሩ፣ ንፈትዎ ከዓ ነይርና። ገዲፍኩም ከይዱ ኣሎ። መሓሪ ዮሃንስ ዝበሃል ነይሩ ሓደ ካብቶም ተቃወምቲ ናበይ ከም ዝኣተወ ዘይፍለጥ ገዲፍዎ ማለት ጠናጢንዎ እንድዕየ ወይ ኣየዋፃንን ኢሉ እምበር እቶም ዝተረፍኩምስ ክርእየኩም ከለኹ ንባዕሉ ተቃወምቲ ዲኹም ትድግፉ ዲኹም ሕቶ ዲኹም ትሓቱ ኣጀንዳ ዲኹም ተቕርቡ ናታቶም ዲኹም ተፈፅሙ ኣይርዳእካን ማለት። ሕጂ እዚ እንታይ ይብል? ክንዋጋእ ኢና ዘለና ፃድቃን ኣይኮኑን ከይቦምና ኢሉ እሞ ተዋጊኦም ሓያላት ዓድታት ትሪኦም ዘለኻ እንታይ ይጋበሩ ከም ዘለዉ። ንሕና ከዓ እኮ ተዋጊእና ዘይረኣናዮ ኮይንና ኣይኮነን። 5 ዓመት ተዋጊእናስ ለውጢ ስለ ዘይብሉ ኢና ነውግዕ ዘለና። ሕጂ ምናልባት ይርደእካ ተልዩ ክብለካ ኢለ እየ ማለት እየ። እንታይ መዓት እግዚኣብሔር ወደይ። እሺ። መሬትና እንተተመሊሱ እሰየው። ሰላማዊ ብዝኾነ መንገዲ ሓራ ዘይወፀ ህዝብና ሓራ እንተወፂኡ እሰየው። ህዝብና ተመሊሱ እግሪ ክተክል ተኽኢሉ እሰየው። ቀዳማይ ምርጫና ድማ ኣብዚ እዩ። እዚ እዩ ህዝቢ ዘሎ ህዝቢ ትግራይ። እዚ እዩ ህዝቢ ዘሎ ኩሎም ውዳበታትና። እዚ እዩ ህዝቢ ዘሎ ውድብ፣ እዚ እዩ ህዝቢ ዘሎ መንግስቲ። ተብዚ ዘሎ ናይ ትግራይ ሓይሊ ናይ መኸተ ሓይሊ ዝበሃል። ካብዚ ወፃእ ክነዕሽወኩም ኢና፣ በታ መፈራርሒት ሰላም ኢና እንዳትብል እንዳደንቆርናኩም ክንነብር ኢና ንዝብሉ ግን ፈፂምና ክንሰምዕ የብልናን። ከምቲ ሓወይ ዝገለፆ ኣብዚ ተደናጊሩ ዝኸደ ሓይሊ እንተልዩ ካብታ ቀንዲ ውራይና ንህዝቢ ትግራይ ዘይትጠቅም ጠበንጃ ከዋዛዊ ዝደሊ ሓይሊ እንተልዩ ኣይፋልካን ጌጋ እዩ ንበሎ። ናይ ካልእ ሓይሊ ናይ ፀላእትና መሳርሒ ክኸውን እየ ትግራይ ክርብሽ እየ ዝብል እንተልዩ ኣይኮናን ንበሎ። ገለገሊኦም ግን ህዝቢ ትግራይ ነንባዕሉ ክዋዳእ ነንባዕሉ ክታኮስ እሞ ካብ ግጭት ከትርፉ ዝደልዩ ግጭት ነጋዴታት ናይ ግጭት ኮንትራክተራት ኣለዉ። ነዚኦም ፈፂምና ክንሰምዖም ኣይግበአና። ሌላ ነኝ የነበርኩት ትላንት፣ እሺ። አሁንም ደግሞ ሌላ ነኝ። ምክንያቱም የትላንት መንገድ የጥፋት መንገድ ስለሆነ፣ ህዝቤን ያላዳናልኝ መንገድ ስለሆነ ልከተለው አልፈለኩም። ሌሎችም አሉ እዛ ውስጥ ከማዕከላዊ ኮሚቴ በፊት እየተነጋገሩ የነበረው፣ እየተነሱ የነበሩ አካላቶችም አሉ። እሱን እድል ከፍተዋል። ህዝቡ ደግሞ አሁን ራሱ በራሱ እየተፋ፣ ራሱ በራሱ እየተታገለ እነሱን የማንሳፈፍ እድል ፈጥረዋል ሊል ይችላል። ግን እስከ መቼ? እስከ የት ድረስ ይሁን የሚለው ግን ገደብ ማድረግ ነበረበት ፌዴራል መንግስት። ስለዚህ እነዚህ የማነሳቸው ከህግ አንጻር ማለት ነው። አንድ ክልል መንግስት የሚገዳደር የሚያፈርስ ኃይል ሲፈጠር ፌዴራል መንግስት ኢንተርቪን አድርጎ ያለውን መንግስት ማፍረስ ሳይሆን ያለውን የነበረውን መንግስት እንዲያንሰራራና ትክክለኛ መንገድ እንዲሄድ የመንግስት የፌዴራል ኃላፊ እወ፣ ነንባዕልኻትኩም ክትሽጎምሉ ምእንታን ንሱ ክሰርሕ ነይርዎ። ንሕና ግን እቲ እንታይ እሞ ኢና ዘይገበርናኩም ኣተሓተይ? እዛ ወዮ ትግራይሲ ኢድኩም ሃቡኒ፣ እግርኩም ሃቡኒ ኢላ ሂብኩምዋ። ወየ እንታይ እዩ ዝበሃል? ዘይተዋሃበኩም የለን፣ ዘይተዋሃበኩም የለን። ኩሉ ተዋሂበኩም እዩ። ሕጂ እኮ ዘይተዋሃበና ነይሩ እዩ ምናልባት እሞ፣ ምናልባት እዚኣ ተንገብር ነይርናስ፣ እዚኣ ተዝቡና ነይሮም፣ እዚኣ ተትወሰኸና ነይራስ፣ ከምኡ ኣይምኾንና ነይርና ትብል ዘረባ ኣኺላ እያ፣ ወዲኣ እያ። ስለዚ ዝተዛዘመ ዘረባ ልዒልካ ከም ብሓዱሽ ንደሓር ምለሱና ዝብል ፃውዒት ናታትኩም ማለት እዩ። ኣነ ብጣዕሚ፣ ብጣዕሚ ኢኹም ተህኪኑ ዘለኹም። ዋላ ሓንቲ ተስፋ ዘይብሉ እዩ ማለት እዩ። ተስፋ ናብ ኣምላኽ እምበር ድሕረ ደጊም ኣብ ሰብ ከም ዘይኮነ ንንእሽለይ ንርኢ ኣለና። እንተረኣናኩም ነቲ ስክሉስ ወሲኻትሉ ዝበሃል ትውስኹሉ ኢኹም ዘለኹም እንዳሓደርኩም። ኣብ ክንዲ ትስተር ዝግተር ዝበሃል እዩ። ንስኺ ሕጅስ ናይ ቤት ምኽሪ ፌደሬሽን እንታይ እዩ ዝበሃል መራሒት እንዲኺ ነርኪ። ትፈልጥዮ እንዲኺ ዝኹለይ እንትስራሕ እንተሎ፣ ውጋኑ እንተሎ ወይ ምዝራብ ትኽእሊ ነርኪ ኢኺ ወይ ትትብልዮ ዘለኹ እውን ምመፀ ነይሩ። ብናታትኩም ሕመቕን ጉድለትን ብናታትኩም ሸተኽ መተኽ ፈላጣት እዮም ተባሂልኩም እዮም ከይድኩም ዘለኹም ንስኻትኩም። ፈላጣት ናይ መወዳእታ ግዜ ማለት እዩ። ቆራፅ ዝኾነ ሳውንድ ዲሲሽን ሜክ ክገብሩ እዮም ተባሂልኩም ኢኹም ተላኢኽኩም ነርኩም። ግን ህዝብና ተሳሒቱ ኣይኮነን ልኢኹኩም ነይሩ። መጀመርታ ኣመሲልኩሞ። ከምኡ ከዓኒ እዩ። ውፅእ ውፅእ ክትብል ከለኻ ዝመስል እዩ፣ ዝመስል፣ ዝመስል። ሓቀኛ ፈላጥ ኣይነበረኩምን። ኣዕኒኹም ናብ መፂኹም እሞ ንሕና ሕጂ ንኹናት ዝኾነ ዓቕምን ጉልበትን ብስሩ ዋላ ዝኾነ ነገር የብልና። ብስሩ ክትፀልእዋ ክትፈትዋ እታ ዘረባ እዚኣ፣ እቲ ህዝቢ ከዓ እንታይ እዩ ዝብለኩም ዘሎ? ኣታ ኣርኪቡ ድዩ እዩ ዝብለኩም ዘሎ። ኣርኪቡ ድዩ? ኣነ እንዳሞትኩስ ኣርኪባ ድያ ትዛረብ ዘላ እዩ ዝብለኪ ዘሎ። ነቶም ካልኦት እውን ከምኡ እዩ ዝብሎም ዘሎ። እቶም ኣብ ዓዲ ዘሎ ይኹን እቶም ኣብዚ ዘሎ። ኣፈላላይኩም እንታይ እዩ? ገለገሊኹም ኣብ ኣዲስ ኣበባ ንእሽለይ ጥጥሕ ዝበለ ቦታ፣ ገለገሊኦም ግን ኣብኡ ማለት እዩ። ተፈላላይ ንሱ እዩ። ኩላኹም እንድሕር ደኣ ሹመት ተዋሂብኩም ብሓደ ግዜ ገዲፍኩምና ከም ትመፁ ንሕና እውን ኣረጋጊፅና ኣለና። ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ እንዳገደፍኩም ስለ ትኸዱ ኣዝየ ኣዝየ ዘመስግን። ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም ክብለኩም ኢለ ዝጀመርኩዎ ቪድዮ ደሓን ቀንዩታ፣ ደሓን ቀንዩ። ርእይቶታትኩም ከዓ ጸሓፉለይ። ነዚ ቻናል እዚ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ኣበረታትዕዎ። ልዋም ቅነ ክኾነልኩም እየ ዝምነ። ቻው። ደሓን ቀንዩታ። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።